ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ እዚ ቴክኖሎጂ ዝፈጠረልና በጣም ነው ተመስገን ፈጣሪ ኩሉ ዓለም። ተኣሲርካ? ኣዎ። ክንደይ ሓዲርካ? ክንደይ ለይቲ? ምስ ረጓድ ጓል ማዕኮር ዘለዋ ክሓድር መፍቀድለይ ዶ? ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን። ሴሳን ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ክንመሃር፣ ሕር ክንብል፣ ፍትሕ ክንብል፣ ኩሉ ሙሉ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ኮንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋሲ፣ ላይክ፣ ሼር ባገሩ። ሕደ ግባ፣ ሕደ ግባ፣ ግበርባ፣ ግበርባ እስኺ። እስኻ ባ ዝሓወይ ባግበር። ኩላትኩም ምግባር ኣይትረስዑ። ሕዚ ምቕጻል ናብ ቪድዮና ከእተወኩም እየ ክሳብ መወዳእታ ቪድዮና፣ መወዳእታ፣ ክሳብ መወዳእታ። ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ብዚኣ ንጀምር። እንታይ ዶ ከተሓሳስበኒ ጸኒሑ መስለኩም? ኣዎ። እዞም ናይ ሕጂ ዘለናሲ ናይ ዓባይና ወይ ናይ ኣቦሓጎና ስእሊ ከነርኢ ከለና ብትር ኢሎም፣ ኩርዕ ኢሎም፣ ጽውግ ዝበሉ ሰብኣይ ሰበይቲ ናብ ካሜራ እንዳጠመቱ፣ እዚኣ ዓባየይ፣ እዚ ኣቦሓጎይ እንዳበልና ነርኢ። እቶም ብድሕሪኦም ዝመጹ ጀነሬሽን ከኣ ናብ ካሜራ እኳ ይጥምቱ እዮም፣ ግን ወይ ናብዚ ወይ ናብዚ ከምዚ ኢሎም ንእሽተይ ፍሽኽታ ዝበሉ ኣዝዩ ምዕሩግ ስእሊ፣ እዚኣ ኣደይ፣ እዚ ኣቦይ እንዳበልና ነርኢ። እዞም ናይ ሕጂ ዘለና ጀነሬሽን ሲ ኣየናይ ስእልና እዩ እዚኣ ዓባየይ፣ እዚ ኣቦሓጎይ ክበሃለና? እኳ እንተ ቁሩብ ሓሲብኩምሉ ትፈልጡ ዶ? እዚ ከምዚ ኢልና ገለ ኢልና ንሰኣሎስ እዚኣ ዓባየይ፣ እዚ ኣቦሓጎይ ከብለና? ኣይተረድአና። ኣነ መቸም ንፈውሲ ማሕላን ደቀይ ደቂ ደቀይ ትኾነኒ ሓንቲ ስእሊ ኩርዕቲ ከምዚኣ ገይረ ኣትሪፈ ኣለኹ። ንስኻትኩም ከኣ ከምኣ ግበሩ ኢኹም፣ ጀነሬሽንና ከይተጽርፉልና። ኦኬ ዶ? ኦኬ። እሺ ኣሕዋት፣ ናዛ ሓፍትና ቪድዮ ምስ ሰማዕኩሞ እዩ። ማለት ተጨኒቕና ነርና፣ እዛ ሓፍተይ እንታይ ኢና ንገብሮ? ንቐጻሊ ንደቅናሲ እንታይ ኢና ንብል ኢልና ኢና ንሓሰብና ነርና። ሓቂ ኢኺ፣ ሓንቲ ብላክ ኤንድ ዋይት ፎቶ ሲ ኩርዕ ኢልና ኣድላይት እያ። ኩላትና ንሰኣል ኣሕዋት፣ ግዜ ከይሓለፈት። እስቶ እዚ ድማ እንታይ ይብለና ኣሎ? ማሕበር ሓጸርቲ ምስ ማሕበር ነዋሕቲ። እሺ። ማሕበር ሓጸርቲ ንነዋሕቲ ሰባት ካብ ዓለም ሰጒግካ ሓጸርቲ ብሰላም ክነብሩሉ ዝኽእሉ መንገዲ ንምፍጣር ናብ ቤት ጽሕፈት ሕቡራት መንግስታት ጥርዓን ከም ዘቕረበን ይዘራረበሉ ከም ዘሎን ገሊጹ። ማሕበር ነዋሕቲ ብወገኑ ኣስታት 90 ቢልዮን ነዋሕቲ ዝተሳተፍዎ ዓቢ ሰላማዊ ሰልፊ ኣካይዱ። እዚ ዓርሱ ዝኸኣለ ዜና ድዩ ወይስ እንታይ ኢና፣ ብምንታይ ኢና? ዳውን ቱ ሓጸርቲ፣ ሄል ቱ ዘ ሓጸርቲ ዝብሉ ጭርሖታት ዝሓዙ ነዋሕቲ ዝነበሩሉ ሰልፊ እዚ ኣብ ልዕሊ ሓጸርቲ ንዘለዎም ጽልኢ ሓጺር ጠርሙስ ብምስባርን ጋዜጣ ብምቅጻልን ይገልጹ። እሺ ኣሕዋት፣ ትርእዩ ኣለኹም ኢኹም። ሓጸርቲ እንታይ እዮም ዝገብሩና ኣለዉ? ማለት ከጥፍኡና ይደልዩ ኣለዉ። ካብዛ ዓለም ንነዋሕቲ ንበሃል ሰባት ሲ ከጥፍኡና እሞስ በይኖም ክነብሩ። ምድርና ናይ ሓጸርቲ ብቻ ህይወት ክገብርዋ። ትኽእልዎ ዲኹም ግን ዝቑመት ማለት ጸሓይ ገለ ከቢድ እዩ። ገጭዩ ብላዕሊ እውን ብታሕቲ እውን ንእሽተይ እኳ ጽላሎት። እሺ ኣሕዋት፣ ካብዚ ምቕጻል ድማ ነሽነሽ ኣብዚኣ ዝኾነ ነገር የምርጸና ኣሎ። ባሕሪ ኮይና ንምረጽ። እስከ ሎሚ ንድሕሪት ክመልሰኩም። እሺ። ካብዞም ዝስዕቡ ኣብ ገዛኹም ምስ ኣሕዋትኩም ዘባእሰኩም ዝነበረ ኣየናይ እዩ? ኤ፣ ብኩባያይ ኣይትስተ። ሓደ። ቢ፣ ገዛ ተወልዊሉ እዩ ደገ ጽናሕ። እሺ። ሲ፣ ብሸነኽካ ብላዕ። እሺ። ዲ፣ ኣውጻዮ ዲቪዛይ። ዲቪዛይ። ኢ፣ ብሰንኪ ሪሞት። ኤፍ፣ ኣነ እንድየ ኮፍ ኢለያ ጸኒሐ። እዚኣ ኣጋጣሚ ኣብ ፌስቡክ እያ ዘኪራትኒ። ቅድሚ 6 ዓመት፣ 7 ዓመት ገለገለ ኣብ ፌስቡክ ሸር ኢልናያ ዝነበርና ኢና። ሎሚ ፌስቡክ ኣዘኪርንስ፣ እስከ ነዞም ኣብዚ ዘለዉ ኸ፣ እስከ ንድሕሪት ይመለሱ ኢለ። ካብዚኦም ኣየናት የባእሰኩም ነይሩ? ወይ ካልእ ትፈልጥዎ እስኹም ኣብዚ፣ ኣብ ዝርዝር ዘይመጸ፣ እስኹም ትፈልጥዎ ዘባእሰኩም ዝነበረ ከ እንታይ ኣሎ? እስከ ሓንሳብ እስከ ንድሕሪት ንመለስ እምበር፣ ኣብ ገዛና እኳ እቲ ኩባያ እኳ፣ ኩባያ እኳ ነናህና እዩ ነይርና። እዚ ገዛ ተወልዊሉ እውን ብዙሕ ግዜ እዩ ዘባእሰካ። እዚ ብሸነካ ብላዕ እሞ፣ ክንደይ ግዜ። እዚ ኣውጻዮ ዲቪዛይ ከኣ እሞ፣ ብፍላይ እዚ ምድንጓይ። እስኻ ናይ ምሸት ትመሃር ትኾን እሞ፣ እታ ሓፍትኻ ወይ ሓውኻ፣ ደንጉዩ ይመጸካ ካብ ትምህርቲ ክፍደስ ከሎ። እታ ዲቪዛ ከኣ እስኻ መሊስካ ኢኻ ክትከይድ። እዚ እውን ክንደይ ግዜ ዘባእስ ነይሩ። ዝኾነ ብዙሕ ዝኽሪ እዩ ዘሎ። እስከ ኣብቲ ኮመንት ጸሓፉ፣ እንታይ እንታይ ኣሎ ዘባእሰኩም ዝነበረ እንድሕር ተመለሱ ኢኹም። እሺ ኣሕዋት፣ እዘን ጽሑፍ ከም ለንበብናየን እየን። ማለት ካብዚአንሲ ምስ ኣሕዋትና ለባእሳና ነበረ ቀደም። ኣነ ዳርጋ ኩለን እየን ነባእሰናና። ማለት ኩባያ ኣይትስተ ገለ፣ ብዋኻ ቦታ ብላዕ ገለ፣ ብዙሕ ኢና ተባኢስና፣ ብዙ ኩሉ ነገር ማለት እዩ። ኣብዚኣ ዘይተጻሕፈት ግን ሓንቲ እኒኣ፣ ትድቅስ ተለኻ ዓራት፣ ብሓደ ዲና ንድቅስ ነርና፣ ትድቅስ ተለኻ ገለሲ፣ ንኣወል ኣነ ብቲ እየ ልድቅስ፣ ኣነ ብመንደቕ ገጸ እየ ልድቅስ፣ ገለ ኢልካ ትባእስ ነርካ። ነዚ ሓደ ናብ ቀልቀል ትገብሮ ማለት እዩ፣ ክወድቕ ምእንታን። እዚኣ ነይራ ኣነ ዝዘከርኩዋ። ታሕቲ ዘሎ ኲናት ስለ ዝፈራሕኹ ልዕል ኢለ ገዛይ ሰራሕኹ በለት ሕምብርቲ። እዚኣ ቅድሚ ሕጂ ኣብ ቲክቶክ ተጠቂመላ ነይረ፣ ኣብ ገለ ቪድዮ ርኢኹሞ ትኾንኩም። ኬፍ ትብል መዓት እያ እዛ ምስላ፣ ተስሕቐኒ ኢኻ። መልእኽቲ ከኣ ኣለዋ፣ ሓቂ ዘረባ። ማለትሲ ብጣዕሚ ክጥንቀቕ ከም ዘለካ፣ ቦታኻ ምፍላጥ ኣገዳሲ ምዃኑ እያ ትሕብር እዛ ምስላ ማለት እዩ። ካልኣይቲ፣ ክሓልፈልካ ዘይደሊ ዓርክኻስ ጀማይካ ኬድካ እንዳ ቀምቃማይ ኣውጽእ እብለካ። እዚ ርኹስ ዓርኪ፣ ኩሉ ዓርክኻ ይፈትወካ ማለት ኣይኮነን። እዚኣ ኸኣ መልእኽታ ከምኣ እያ። ሳልሰይቲ፣ ሃብታም ብሕልሙ ሽሮ ክበልዕ እንተሓደረስ ዳርጋ ሆረር ሙቪ ክርኢ ዝሓደረ። ሓቂ እዩ። ሃብታም ማለትሲ፣ ሎሚ ግን ተቐይሩ እዩ፣ ባይ ዘ ወይ። ሃብታም፣ እዚ ሽሮሲ እንዳ ሃብታማት እዩ ዝርከብ። ተረካቢ ኣይኮነን ሽሮ፣ ቀሊል ኣይኮነን፣ ብዘይ ቀልዓለም። ንሓንቲ ሽሮ ጠለብ ክንደይ ንበልዓ ኣለና፣ ባዕልና ንፈልጣ ኣብዚ። መወዳእታ፣ ድኻን ኣክተርን ይከላበቱ እምበር ኣይሞቱን። ሓቂ ግን ከኣ መሪር። ክሳዕ ሕጂ ከርተት ይብል ኣሎ። ካብ መዓስ መሲሉ? ኣጆኻ። ድኻን ኣክተርን ከምኡ እዮም። ከርተት ዶ ትብሉ ኣለኹም? ኣይትሞቱን ኣለኹም ምሽ? በቃ ከምኡ እዩ። እሺ ኣሕዋት፣ ካብዘን ኩለን ዝተናገረን ሎጊባሲ መን እያ ድያ ተሞቻትኒ? እዛ ድኻን ኣክተርን ይሳቀዩ እምበር ኣይሞቱን። በቃ ኮይንና። ኣነ ረጓድ ጓል ማዕኮር ደለዋ እየ ትፈቱ። ቧ፣ እንታይ? ኣነ ረጓድ ጓል ማዕኮር ደለዋ እየ ትፈቱ። ፍሉይ፣ እንታይ ኸ? ምናልባት ምስ ረጓድ ጓል ማዕኮር ደለዋ ክሓድር መፍቀድክለይ ዶ? ኦኬ። ሃው። ኦ፣ ሕጂ ምስ ሚለን ተፋቒርካ ከለኻስ ካልእ ረጓድ ጓል? ኦኬ። ኣይመፍቀድኩሉን። ንሓንቲ መዓልቲ ማለት እዩ። ኖ፣ ኖ፣ ሆላ ንሓንቲ መዓልቲ። ኣብ ሓዳሩ ጽኑዕ ወዲ እየ ዝፈቱ ዳበልኩስ ከመይ ገይረ እሞ ከፍቅደሉ ይኽእል ንሓንቲ መዓልቲ ወላ? ስለዚ ክቱር ባህጊ ኣለዎ። ኖ፣ ኖ፣ ደሓን። ይኺድ። ከማልኣሉ እየ ገለ ትብል ነርኪ ምሽ? ድሌታቱ ከማልኣሉ እየ። ሕጂ ከም ድሌት ናቱ ኮይና ኣላ እዚኣ። እሞ ኸዓ ሓንቲ መዓልቲ ኣፍቅድለይ ተይልክስ እንታይ ትብልዮ? ኣይመፍቀድኩሉን። ኦኬ፣ ክንፋታሕ ተኾይንና እወ መፍቀድኩሉ። ሽዑ ብድሕሪኡ ኸዓ ደሎ ነናትና ህይወት ክንሕዝ ተኾይንና ማለት እዩ እምበር ኣብ ሓዳር ከለኹ ኣይመፍቀድኩሉ። ምኽንያቱ ኣብ ልዕለይ እዩ ድዝሙ ደሎ። እሺ ኣሕዋት፣ ናዚ ሓውና ድፍረት ብጣዕሚ ፍልይ ዝበለ እዩ። ማለት ንዓኣ ክምርዓያ እሞሲ ንሓንቲ መዓልቲ ኻስ ክትፈቕደሉ እሞስ ምስ ካልኣይቲ ክኸድ ገለ። መን ኢኻ? እንታይ ኢኻ ኾንካ? እዛ ሓፍትና መሬት ሰማያዊ ብሰማያዊ ጌራታ ኣላ። እታ ቪድዮ እሞ ረኣይዋ። ሕቡሽ እንታይ ክብሉ እዮም ሓቢርና ክንርኢ ኢና። ዘቢበኺ ጽንዕቲ ናይ እምነት ማዕተብ፣ እዋይ ከማኽስ ኣብ ዓለም በየን ክትርከብ። ዋይ። ዓሳ ብዘይ ማይ ኣነ ኸኣ ብዘይ ብኣኺ፣ መቕዘፍቲ ዕጭ ኣጆኺ ዝሓፍተይ፣ ምንም የለ ድሕሪትኺ፣ ብደንቢ ኽዲ። ዳይ ሓላለይ እባ በጃኺ፣ ሰብ ኬንካ ኣብ ዓለም ብዘይ ሰብ ከመይ ኢልካ ንበር። ይኣኽለና እንዶ ጸጋ በይነይ ስኒት ንግበር። ኣውጽእያ በጃኺ። ኮለል ከብልዋ ቅንዮም እዞም እኩያት። ኮመንቶም ደስ ኣይበለትንን ኣላ። ዋው ሓፍተይ ናተይ ማራ ኬፍ ኣለኪ። ሶ ዕድመን ጥዕናን ይሃብኪ። ሕቡሸይ ኣብ ሪፕለይ እንታይ ኢሉ ድዩ መሊስላ? እሺ። ከምዚ ዓይነት ኮመንት ቀደም ኣብ ፌስቡክ ንጥቀመሉ ነርና። ኣሎ ድዩ ክሳብ ሎሚ? ፖዚቲቭ ማለት እዩ። ብድሕሬኽስ ጓል ክትፍጠር ኣይነበረን። እዋ፣ እንታይ ኢላ ክትውዳእና ደሊኻ ብጽምዋ? ኧረ በስመ ኣብ። እንታይ ኢኸ ዓሳ ትመስል? ኣታታይ። ተወዲእኺ ተናዝማልቶ ቦተአን ውሰድየን። ሰላም ድዩ? ሰላም ድዩ? ከመይ ከ? ስድራ ኩሎም ከመይ ኣለዉ? ኣታ። ደሓን እዮም፣ ደሓን እዮም። ጽቡቕ ኣለዉ። ሰላም ኣለዉ። ሓሪፍ እዮም። እተን ኣብ ጣውላ ዘለዋ ኣዝማልቶስ ካበይ ገዚእኽየን ዝብላ እኮ ኣይሰኣናን ይኾና። ኣዝማልቶ ነይረን ድየን እስቲ? እዋ፣ ኣብኡ ኣለዋ፣ ኣብዚ ኣለዋ። እሺ ኣሕዋት፣ እዚ ቪድዮ ምረኹም ወይ? ማለት ኣቱም ኮመንት ጽሕፉ ሲ፣ እንታይ ኢኹምኩም? ማለት ሓፍትና እዚኣ እዚ እኮ ኣውትፊት ክትርኢ ገለ ቼክ እናገበረት እያ ተቐሪጻቶ፣ ድንገት እዩ ተፖሲቱ ክኾን ይኽእል። እምበር እዚ ልብሰት ዓይነት ቪድዮ ኣይኮነን፣ ንፈልጦ ኢና፣ ግንስ ድንገት ክኾን ይኽእል። ንስኻትኩም ግን ኣይትምሕሩን። በቃ ኮመንታት ኢኹም ዘግ። ኔክስት ዘላ መጽትና ሕቶ ኸኣ ኣብ ምሕዝነት ወይ ዕርክነት ስኒ ሓቀኛ ሰብ ከመይ ጌርካ ትፈሊ እያ ትብል ዘላ። ሓቃ እያ። ናተይ ሓሳብ ኣይኮነን። ትማሊ ቲክቶክ ስክሮል እናገበርኩ ከለኹ ዝረኣኽዋ ቪድዮ እየ ክነግረኩም፣ ካብ ናይ ኣምሓርኛ፣ ካብ ፖድካስት እየ ርእየያ። ኣክቹዋሊ ናተይ ሓሳብ ኣይኮነን፣ ግን ከካፍለኩም። ዋላ ትማሊ ምርኣየይስ ሎማዓንቲ ትሰኣል ስለ ዝነበረ እዚኣስ ሜይቢ እግዚኣብሔር ምሻሎ ከምዚ ከካፍሎም ኢሉ ዶ ይኸውን ኣርእኒ ገለ ገለ ኢለ ነቶም ትግርኛ ንሰምዕ ሰባት ከዓ ትኾነና ማለት እዩ። ሕጂ እንታይ እዩ ዝብል ነይሩ? ነብስና ሞ ወይ ነብስኺ ወይ ነብስኻ ከም ዕምባባ እሞ ንሕሰባ። ክልተ ዓይነት ዕምባባ ድፈትዉ ዓይነት ሰባት ኣለዉ። ሕጂ እቶም ሓደ ዕምባባ ቆሪፆም ኣብ ገዝኦም የቐምጥዎ ንተወሰነ ግዜ፣ ምስ ሓረረት ከዓ ይድርብይዋ ማለት እዩ። እቶም ሓደ ከዓ ኣብ ገዝኦም ዕምባባ ኣብቂሎም ኮስኪሶም ኣዕብዮም ክሳብ ምሻሎ ንነዊሕ ዓመታት ዳርጋ ምስኦም for a lifetime ዘጽንሑ ዓይነት ሰባት እዮም ማለት እዩ። ሕጂ እቶም ቀዳሞት ዓይነት ሰባት ብዛዕባ ናትካ ቀጻልነት ኣየገድሶምን እዩ። ክሳብ ንሳቶም እቲ ንተወሰነ ግዜ ክሳብ ንስኻ ህይወትካ ክሳብ ምሻሎ ክሳብ ንስኻ ትውድእ ስኒ ወይ ከዓ ሂብካ ሂብካ ክሳብ ትውድእ ዘለካ ክሳብ ትነግፍ ምሳኻ የጽንሑኻ ንተወሰነ ግዜ፣ ገዝኦም ክተጸብቐሎም ንህይወቶም ክተጸብቐሎም ምሳኻ የጽንሑኻ፣ ብድሕሪኡ ከዓ ይጉሕፉኻ ማለት እዩ። እቲኦም ሓደ ዓይነት ዕምባባ ዝፈትዉ ሰባት ከዓ እቶም ኣብ ገዝኦም ዕምባባ ዝተኽሉ ማለት እዩ። እዚኦም ዓይነት ሰባት ከዓ እታ ዕምባባ ንኽትዓቢ ይኽስኩስዋ፣ ማይ ኣብ ዘድልያ ግዜ ማይ ይህብዋ። እቲ ንዕኦም ገዝኦም ክተጸብቖ ከላ ከማን ናታ ህይወት እንዳጠፍአ ደይኮነስ እንዳጉላዕለዐት እንዳጸበቐት ክልቲኦም ብሓንሳብ ዝዓብዩ ዓይነት ሰባት እዮም ማለት እዩ። ሕጂ ኣብ ህይወት ከዓ ከምኡ እዩ። ክልቲኦም ዓይነት ሰባት ኣለዉ። እቲ ጸገም ሪል ፍሬንድስ ድዮም ወይ ጥዑያት ናይ ብሓቂ ዝፈትዉኻ ሰባት ሓቀኛታት ድዮም ወይ ከዓ ኣይኮኑን ክንፈለሉ ደይንኽእል ጸገም እቲ ዝዓበየ ዋላ ንዓይ ዘጋጠመን ደይምክሓል ነገር ማለት እዩ። ኣብ መጀመርታ ንዓኻ መሲሎም እዮም ዝቐርቡ። ከምዚ ፌክ ምዃኖም ክሳብ ብታ ልብኻ ድገዝእዋ ወይ ከዓ ክሳብ እታ ምሻሎ ድሌቶም ከምዚ ጉሕጉሕ ኣቢሎም ክሳብ ጥቀሙልካ ገለስ ንዓኻ መሲሎም እዮም ዝቐርቡ። እዚ እዩ እቲ ጸገም። ሕጂ እቲ ዝዓበየ ኣነ ክንጥንቀቐሉ ኣይንኽእል ኢና እኳ እግዚኣብሔር ይሓልወና፣ ግን ክንጥንቀቐሉ ንኽእል ካብ ከምዚኦም ዓይነት ሰባት ኢለ ዝሓስቦ ካብ መጀመርታ ሬድ ፍላግስ ክንርኢ ከለና ካብ መጀመርታ ሬድ ፍላግስ ማለት ከምዚ ቀይሕ ነገር ወይ ከዓ ከምዚ ጌጋ ዓይነት ሰብ ምዃኖም ሲ የርእዩኻ እዮም ነንኣሽቱ ነገር። ግን መብዛሕትኡ ግዜ ተርእናዮ ነመኽን ኢና። ኣይ ከም ስለ ዝኾነ እንዲሞ፣ ከም ስለ ዝኾነ እንዲሞ ገለ ኢልና ነመኽን ኢና። ኣነ ሕጂ ዝብሎ ግን ካብ መጀመርታ ክንርኢ ከለና ሬድ ፍላግስ ካብ ሽዑኡ ክንሃድም ክንርሕቕ ኣለና እየ ዝብል። ኣይግበሮ ደኣ እምበር ሰለስተ ኣማራፅታት ተትህልዋኻ፣ ክትሕሱ፣ ክትሰርቕ ወይ ከዓ ብጥሜት ክትመውት፣ እንታይ ምመረፅካ መብሬ? ክትሕሱ፣ ክትሰርቕ ወይስ ብጥሜት ክትመውት? ኣሕዋት እንታይ ምመረፅኩም? ሓንቲ ግዴታ እያ። ምሓሰኹም ዶ ምሰረቅኹም ዶ ብጥሜት ትሞትኩም? እሺ። እንታይ? ሰለስተ ኣማራፅታት ኣለዋኻ ንኽትነብር። ህይወትካ ኣብ ፈተና ኣትያ ኣላ። ንኽትነብር ሰለስተ ኣማራፅታት ኣለዋኻ። ክትሕሱ፣ እንተ ሓሲኻ ትነብር ኢኻ፣ እንተ ሓሲኻ ትመውት ኢኻ ማለት እዩ። ወይ እንተ ዘይሰሪቕካ ክትነብር ኢኻ፣ ክትመውት ኢኻ፣ ተሰሪቕካ ከዓ ክትነብር ኢኻ። ወይ ከዓኒ ብጥሜት ክትመውት ኢኻ። ኣየነይቲ ምመረፅካ? ኦኬ፣ መቸም እንታይ መስለካ? ዋይ ጨብጠኒ ሕቶኻ። እታ ትኾርምየንስ መፅያ። ዋላ ሓንቲ ንዝኾነ ሰብ ሓቲትካ ዶ ትፈልጥ ከምዚ? ማለት ክሳይ ሓደገኛ እዩ እዚ። እዚ ክሳይ እንዲ ዝገብረ። ሕጂ እንታይ መስለካ? ሰለስቲኡ ብፍላይ እቲ ክልተ ኣይከውንን እዩ። ብሕብረተሰብና ውግድ እዩ። እንታይ ዳ ከምዚ ደስ ደስ ከዓ ይብለካ ኣብ ገሊኡ። ስርቂ ዶ ትሓይሽ ወይ ምሕሳው ዶ ትሓይሽ ኢልካ ዝበልካ? ወይ ሓሱ ወይ ስረቕ ወይ ብጥሜት ክትመውት። ዋ፣ እዛ ብጥሜት እማ ትኽባድ እያ ኣሕዋት። ኣነ ማይ ክሓሱ ተልኩ ስታይልካ ብጥሜት ትሞት ወይ ትሕሲ ኢኻ ወይ ትሰርቕ ኢኻ። ተወዲኣ ሓደ እዩ። ኣነ እኮ ናተይ ምርጫ መሪፀ ኣለኹ ይነግረካ። እወ ደኣ ንሱ ደኣ ንዓይ እንዲኻ ትድርብየለይ ዘለኻ እታ ኩዕሶ። እዋ ሕጂ እኮ ተጋጣጢምና ኣለና። ሓንቲ ፀማቑይቲ ስዋ ነራሲ ኢሎም ካብ ደቀ ምሓረ። ኣነ ንዓይ ዘጉህየኒሲ ትብል ንሳ። ሰብ ንዓይ ምፍላጡ ይኮነን። ከምቲ ንሱ ንዓይ ዝፈልጠኒ ይፈልጦ ምዃነይ ዘይምፍላጡ እዩ ዘጉህየኒ እዩ። ምክንያቱ ሰብ እንታይ እዩ ዝብል ኩሉ ግዜ? ፈልጦ እየ፣ ነዚ ደኣ ፅቡቅ ገራይ መዓንጥኡ ዝፈልጦ እየ ዝብል። ይፈልጠኒ እዩ፣ እዚ ዝገብሮ ዘለኹ ዝንቀሳቐሶ ዘለኹስ ይፈልጠኒ፣ የሽኩዕ ኣለኹ እዩ ዝብል ዘሎ ሰብ። ሕጂ ተፋሊጥና ኣለና፣ ተጋጣጢምና ኢና ዘለና ኣብ ገለ ሕቶ ናብ ገለ እንተኸድኩ። ሕጂ እንታይ እያ? ሰለስተ ምርጫ ሂብካኒ። እሞ እንታይ ደኣ ሓይሽ? ባዕልኻ ኢኻ ትምልሳ እዚኣ። እወ። ሓሰት ዶ ትሓይሽ? እንዳልካ። መቑረብ ዶ ሓግዘና? እንታይ ኢልካ ሓግዘካ? እንድኻ ትሕቶ። ንዓኻ ድሕሸካ ዝመረፅካ እኮ ኣለካ። ኣነ ንዓኻ ድሕሸካ ክምልሰልካ። ንክሰብ ረኺበሉ እየ ክትብል ኣለካ። ኣብ ገለ ነገር ሰኣት ኢኻ ኣለኻ። ኣብ መጀመርያ መዓልቲ ቀዳማይ ክፋልና እኮ ኢኻ ባዕልኻ ቆፂኻኒ። ማሰኛ ኣይነግርን እዩ ኢልካኒ። ስለዚ ኣነ ኸዓ ኣይነግርን፣ ኣይነግርን። ኣንታ እታ ስርቂ ዶ ትሓይሽ? እንድዕላ ኣይፈተንኩዋን። መሓሰብ ክንሕሱ። እንድዒ። ገለ ክትለማመዶ ግን ኣለካ፣ ትሬኒንግ ክትገብር ኣለካ። እሺ ኣሕዋት፣ ቪድዮ ምረናዩ ማለት ክትሕሱ ዶ ክትሰርቕ ዶ ወይስ ብጥሜት ክትሞት እዩ? ብጥሜት እንታይ ኢልካ ትሞት? ግደፎ እሞ ብጥሜት ኣይትሞት እዩ። ግንሲ ክትሰርቕ ዶ ወይስ ክትሕሱ እዩ እዚ ነገር? ዝትሕስዎ ነገር ሲ ንሰብ ዝጎድእ ብቻ ይኹን እምበርስ ትሕሺ እንታይ ሽግር እኒኦ? ወይ ድማ ዝትሰርቆ ነገር እውን ህንዱ ልኣክል ንሰብ ጉድኣት ለብፅሕ። ኣይ ምስራቕ እኳ ችግር የብል ተቐረባ። ምሕሳው ትሕሽ ሓሲኻ ትነብር። ኣነ እዚኣ ይብል፣ ንስኻትኩም ከ እንታይ ትመርፁ? ኣብ ኮመንት። ምስ ሞትኻ ሓሪፍ ሰብ እኮ እዩ ነይሩ ኢሎም ከንፈሮም ክመጥልኻ እዮም። ገሊኦም ለለ ኣብ ዳስኻ ተገንዮም ይግብኦ እዩ ዘቐንጠብጠብ ኢላ በለ ነይሩ ኢሎም ከውግዕልኻ እዮም። ገሊኦም ለለ ስራሕ እኮ እየ ቀንየ ኢሎም 150 ቅርሺ ሂቦም ሃይላንድ ማይ ገዚኦም ገዛኻ መፂኦም ኣብ ሓዘንኻ ክበፅሑ እዮም። ገሊኦም ለለ ኣብ ዳስኻ ከፍ ኢሎም ነይሮም ንኸድ ኩዕሾ ንረአ ንኸድ ንዘናጋዕ ኢሎም ካብ ዳስኻ ረሲዖም ካልኣኻ ወፂኦም ክኸዱ እዮም። እና ልዙ ልርስዐካ ህዝቢ ንምሕጓስ ንምንታይ ንነብር ደቅና? ትርስዕ ኢኻ ስኸለ ትርስዕ ኢኻ ስኻለና ልዚ ልርስዐና ህዝቢ ንምንታይ ልኡ ንምሕጓስ ንነብር? ፈጣሪ ንምሕጓስ ለይንነብር ደቂ ዓበይቲ። ምኽንያቱ እሱ ኣይርስዐና። ፈጣሪ ሕጒስና ማለት ለለ ደቂ ሰባት የጎዳእናይ ማለት እዩና ፈጣሪ ንምሕጓስ ንንበር ደቂ ዓበይቲ። ሰብ ረሳዒ እዩ፣ ተረሳዕቲ ኢና። ትፈትይዎ ዓርክኹም ሼር ግበሩሉ፣ እዚ ቪድዮ ፎሎው ለይገበርኹም ለግበሩ፣ ኮፒ ሊንክ ሪፖስት ግበርዎ። እሺ ኣሕዋት፣ እዛ ቪድዮ ምስ ሰማዕኩማ እዩ ሓቁ እዩ ዝሓውና። ማለት ሰብ ይርስዐካ እዩ። ንሰብ ኢልካ ንሰብ ብጣዕሚ ዝተጨነቕካ ቁፅሪ ንባዕልኻ ኢኻ ትስእን። እዛ ነገር እዚኣ ትፈልጥዋ ኢኹም ኢለ ተስፋ ይገብር። ስለዚ ካብ ንሰብ ንጭነቕ ከምዚ ኢልካ ብዘረባ እዩ ቀሊል፣ ብዘረባ ክትዛረቦ ቀሊል እዩ። ግን ብልተኻእለና ዓቕሚ ንሰብ ምጭናቕ ዶ ንቐንስ፣ ንፈጣሪ ንሓስብ ማለት ንፈጣሪ ንግደስ። ንቐፅል። እስተ እዚ ድማ እንታይ ኢሉና ኣሎ? ሞኒ ሽኮር ተመስግነላ። እሺ። ንስኻትኩም ተዘይትህልዉ ሲ ኣበይ ከይደ ምስ ተዛረብኩ ነይረ? እሱ ኸ 1300 ኣብዚ ኮፍ ኢሉ ይርእየኒ ስለ ዘሎ ምሳኹም እኮ እየ ዝዛረብ ዘለኹ። እምበር ኣብዚ ገዛ እኮ ሰብ የለን። በይነ እኮ እየ ዘለኹ። ወዚ ቴክኖሎጂ ትፈጠረልና በቃ ኣምላኽ ተመስገን በቃ ፈጣሪ ኩሉ ኣነ። ዋ፣ ተመስገን በቃ መዓረ። ተገበርና ነይርና። ጓዝ ብኸምዚ ጌርካ ተዛረብ ገበረልና። ተዓቢስና ሞትና፣ ተዓቢስና ሞትና፣ ተጨነቕና። ነቶም ዓቕሚ ዘይብልኩም ክትክልሙ እንኳዕ ንዓና ብዚ ኮዲሙ ንኽልም ገበረልኩም። ህዝብናስ ክቡር እዩ፣ መኽበሪ ሰብ እዩ። ጭዋ ህዝቢ ስለ ዘለና ንበዓልቲ ሓዳር ወይ ብሓደ ነገር ዝፈልጣ ሰብሲ ንፍቕሪ ዝሓቱስ ብዙሕ ኣየጋጠመንን። ኣየጋጠመን። ኣጋጣሚ ከዓ ብንእሽተይ ከዓ ስለ ዝተመርዓኹ ኣነ ቀልጢፈ ኣብ ሓዳር ስለ ዝኣተኹ ኣምላኽ ይመስገን ስጋብ ሕጂ። ኣይተሸገርክን ደሓን ኢኺ። ኣይተሸገርኩን። ጽቡቕ፣ ሕራይ። ንስኺ ንሓፋሽ ብዙሕ ጥበብ ኣበርኪትክለኺ እሞ ሓፋሽ ከ ንዓኺ እንታይ ገይሩለይ ትብሊ? ችክን ካብ ኣሜሪካ ኢሉና ኣሎ። እዋ፣ ሓፋሽ ደኣ እሞ ወላ ሓንቲ ይገበርኩሉን ኣነ። ምኽንያቱ ናቱ ክብሪ ዓቢ፣ ሓፋሽ ዝሃበኒ ክብሪ ዓቢ። ከምቲ ዘኽብረኒ ከዓ ንኩሉ ግዜ ስጋብ ኣብታ ሞያ ዘለኹዋ ከኽብሮ እየ ዝደሊ ማለት እዩ። ሕጂ ካብ ሓፋሽ እንታይ ከሲበ? ክብሪ። የኽብረና እዩ ህዝብና፣ ክቡር እዩ ማለት እዩ። ንስኺ ግን ገና ብሕጂ የኽበርክተሉ ባህሊ። እሺ ኣሕዋት፣ እስካብ ምቕጻል ድማ ናብዚ ኣብ ማሕበራዊ ሚድያ መዘራረቢ ዘለዉ ኣጀንዳታት ክወስደኩም። እስቲ እዚ ቪድዮ እዚ ብሓደ ኮይና ንርኣዮ። ተኣሲርካ? ኣዎ። ክንደይ ሓዲርካ? ክንደይ ለይቲ? ሓደ ለይቲ። ሻላ ህዝቢ መቐለ፣ መንእሰይ መቐለ፣ እቲ እስር ቤት ከቢብዎ፣ ናብ ኣዲስ ኣበባ ኣሕሊፍካ ናይ ምሃብ መደብ ነይርዎም። ምሸት ክወስዱኒ ኢሎም ፌል ገይርዎም ይመስለኒ፣ ዓፊኖም ናብ ኣዲስ ኣበባ። ካብኡ ንግሆ ሰዓት 5 ረፋድ ብናትና ኣቆጻጽራ ክወስዱኒ ኢሎም፣ እሳ እውን ኣይተሳኸዐትሎምን። ካብኡ 7:30 ከባቢ ፋዱስ፣ እሳ እውን ኣይተሳኸዐትን። ካብኡ ከባቢ 11 ሰዓት ምሸት ወገን ክወስዱኒ ኢሎም፣ እሳ እውን ፌል ገይራ። ንምንታይ? እቲ መንእሰይ መቐለ፣ እቲ ህዝቢ መቐለ፣ እቲ እስር ቤት ከቢብዎ ነይሩ። ኣርሚ 22። ደሓን። ኣሃዱኻ ድዩ? ኖ፣ ኖ፣ ወፂኡ። ንሕና ደሓን ንስኻ ተመስለካ ሕጂ። ኣብ ማሕበራዊ መራኸቢ ብወገን ብስታሊን ዝወፀት ቪድዮ ነይራ። ኣብ ናተይ ቪድዮ እውን ሰዲደያ ነይረ። ወዱ ወደንጥሩ ሰዓት ክንደይ ክቕንፅሉኻ ምዃኖም፣ መለመለ ዝብል ቪድዮ። ሎሚ ዘበነ ቴክኖሎጂ ሓቢእና ክንሓቦ ዘይንኽእል ብዙሕ ነገር ኣሎ። ደሓን ትኸይድ ምርመራ ናይ ፖሊስ ንግደፎ። ማለት ሲ ብኣኻ ናባይ ምንጋር ግደፎ። ኣነ ክቕፅሎ ስለ ዝኾንኩ። ወደንጥሩ ወዱ ከም ዝኾነ ተሃሪሙ ምዃኑ እውን ካብቲ ንጣር ገለመለ ከም ተሃርመ፣ ደሓር ከም ደህደምዎ፣ ሽዑ ንዓኻ ፖሊስ ኣእትዮምኻ ክወስዱኻ ምስ ፈተኑ፣ ኣርሚ 22 ድማኒ ኣይትወስድዎን ኢኹም ኢሎም ከቢቦም ሓዲሮም እያ ትብል። እዚ ካልእ እዋን እኮ ፊልም ክኸውን እዩ። እቲ ኣዝዩ ዝገርም ነገር ሙቪ ንክሰርሕዎ ሲ እቲ ዝጠዓመ ነገር ይኸውን። ምኽንያቱ ገበንካ ሓንቲ እያ። እንታይ ኢኻ ጌርካ? ሓጢኣትካ? ሰላም ዲኻ? ሰላም። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኹም ሳታ ኣሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።